ስምዒታት ከኣስኒ ያ እቲ ኩነታት ሽዑ ነተዓዲ ወቲ ነትህዝቢ ጽልኢ ይፈጥራሎ ወይ ጽልኢ ዘይኮነስ ኤሞሽን ማለት እዩ እዚ ስምዒቱ ሲትንክፈሎ ማለት እዩ ሶ ብዙሓት ኤክስፐርት ግን ከዓ ከም በዓል እዚኦም ሶሻል ገቪያክሽፍትን ኣዝማዝስኒ እዚኦም ያ ዝያዳ ንድኻታት ሰባት ዝሕግዙ ማሕበራት ገለ ይቃወምዎ እዚ ሕግታት ይቃወምዎ እዮም ግን ተቃዊሞም ናብ ወላ ሓደ ክበፅሑ ኣይመስለንን እቲ ኩነታት ኣብ ጀርመን ከም ቀደሙ የለን ጀርመን ኣብቲ ደረጃ ዝነበረቶ የለን እዚ ክርዳእና ኣለዎ ቀደም ከም ድላይካ እዩ ነይሩ ደቀይ ያ ከም ዝጎዲልዎም ኣሎ ቫሽ ማሽን እዚ ተሰቢራ ኣላ ኢልካ ሽዑ ገንዘብ የውርዱ ኢልካ ነይሮም ትረዲኹምኒ ሕጂ ከዓ ናበይ ተቐይሩሎ ንባዕሎም ኣይኣኸሎምን ኣሎ ዕዳ ንዕዳ እያ ኮይና ዘላ ጀርመን ንበይኑ ከምፃልኩም እየ ሶ እቲ ስታቲስቲክ እንድሕር ንኢናዮ ከዓኒ ሓፂር ክነግረኩም እቲ ስታቲስቲክ ቅድሚ እቲ ስታቲስቲክ ግን ከዓኒ ገሊኹም ክትከዱ ከይትደልዩ እዚ ከዓ እንታይ እዩ ኣብ ቤርሊን AFD ዓብ ዴሞንስትሬሽን ኣለዋ እዚኣ ቀዳመ ሰንበት እዚኣ ከዓ ለጢፈያ ነይራ ኣብ ቲክቶክ ድዩ ኣብ ገለ ለጢፈያ ነይረ ንዓኹም ከፍራሕኩም ኢለ ይኮንኩን እንታይ እዩ ግን ኣብዚ እዋን እዚ እቲ ናቶም ስምዒት ናይ ብሓቂ ላዕሊ ከይዱ ስለ ዘሎ ከምዚ ፅልኢ ከዓ ገሊኦም ስለ ዘሕደሩ ክንጥንቀቕ ኣለና ኣብ ከምኡታት ዴሞንስትሬሽን ስቑኢልካ እንድሕር ተኻኢሉ ኣብቲ ከባቢ ክወላለካ ካብቲ ከባቢ ባህሊት ኣነ ብርከ ኣብኡ ናይ ብሓቂ ፀልአቲ ኸማን ኣለዉ ወይ ናይ ምሸት ድዩ ኣብ ዝኾነ ኣብቲ ግዜ እቲ እንድሕር ትፈልጦ ኮንካ ኣበይ ዴሞንስትሬሽን ናይ AFD ከም ዘሎ ብዝከኣል መጠን ኣብቲ ከባቢ ብብዝሒ ዘይምኽያድ ኣነ ከም ሓሳብ ዝብለኩም ዘለኹ ብሰላም ክኸይድ ተስፋ ይገብር ግን ኣሎ ግዜ ከዓኒ ብሰላም ዘይውድቕ ከምዚ ኢታት ዴሞንስትሬሽን እቲ ሰብ ከዓ እንዳሓረቀ እዩ ዝመፅእ ዘሎ ኣብዚ እዋን እዚ ከማን ብዙሓት ኤክስፐርት ገና ከም በዓል ኣብ ፈረንሳ ከም በዓል ኣብ ዓዲ እንግሊዝ እዚ ዕግርግር ክላዓል እዩ ኣብ ጀርመን ይበሃል ኣሎ ብውሽጢ ከዓኒ